ሰላም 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 ተኸታተልቲ ሶል ሜድያ መላእ ዓለም ትነብሩ ሎሚ ከዓ ሓውና ዕዱም ጋሻና ሰሎሙን ገብረየሱስ ናባኹም ዓዲመ መፅእ ኣለኹ ካብቶም ዘኽብሮም ካብቶም ፅኑዕ ኤርትራ ኤርትራውነትን ዝብል መርገፅ ዝኽተል ኣምር ማለት እዩ ካብቶም መምህረይ ክብለካ ኸ ሰሎም ቋዕ ድሓን መፃኻ ታንክዩ ሶላሓወይ ክብረት ሃብካ ኣነ እውን ኩሉ ግዜ ተዓዲመ ናብዝናትካ መደብ ክመፅእ ምሳኻ እንካን ሃባን ክበሃል ከም ጋሻ ዘይኮነት ከም ብፃይካ ኩሉ ግዜ ወትሩ ሕጉሴ ከምኡ ውን እቲ ሶል ሚድያ ከም መዓልታ መዓልቲ ንሪኦ ዘለና እተመዝግቦ ዘላ ዓወት ብልጫታት ምስቲ ቁፅሪ በፃሕቲን ቁፅሪ ነትናት ቪድዮ ክሪኦ ከለኹ ብጣዕሚ ዝተባባዕ እዩ መቸም ኩሉ ግዜ ብድሕሪ መስመር ኣጆኻ ክምባል ዓዲ ውዒልና ንፈለጥን ሕጂ እውን ኣብ ቅድሚ ህዝቢ ክብለካ ዝደሊ ቀፅሎ ኣጆኻት እንኮ ካብቶም ውሑዳት ሃገራውያን ኤርትራዊ ሃገራውነት ኤርትራዊ መንነት ኣብ ቅድሚ ሰሪዖም ዝቃለሱ ዘለዉ ሰባት ምዃንካ ከም ብፃየ ከም ንእሽቲ ሓወይ ፖርሳ ሰሎ ኦኬ ሰሎ ከም መበገሲ ክኾነና እስከ ህሉ ሓፈሻ ኩነታት ፖለቲካ ቁጠባዊ ማሕበራዊ ቀርኒ ኣፍሪቃ ከመይ ኣሎ ትብል ራይ ሰሎ ወዮ ደኣ ልምዳዊ ኮይኑ ሃገራት ቀርኒ ኣፍሪቃ እንብሎ ኮይንና እምበር እዚ ዞባ እዚ ሲ ካብ ሃገራት ቀርኒ ኣፍሪቃ ዞባ ቀራናት መራሕቲ ኣፍሪቃ ተባሂሉ እንተዝፅዋዕ ይሓሸ ነይሩ ምክንያቱ ኣብዝሓለፈ 50 ዓመት ወይ ልዕሊኡ እውን ተመሊስና እንድሕርኢና ኮይንና ኣብ ሱዳን ኣብ ኢትዮጵያ ኣብ ሶማልያ ዝነበረ ኩነታት ኩሉ ከም ሃገር ዝነበራሉ ኩሉ ግዜ ካብ በዓል ጃዓፈር ኣልኒሜሪ ናብ ሳዲቅ ኣልማህዲ ከምኡውን ናብ ዑመር ኣልበሽር ኣብ ኢትዮጵያ እውን ካብ ሃይለስላሴ ናብ መንግስቱ ሃይለማርያም ድሒሩ ናብ መለስ ዜናዊ ሕጁ ናብ ኣብ ሶማልያ እውን ተመሳሳሊ ካብ በዓል ዝያድ ባሬ ናብ በዓል ፈራሕ ዓይዲድ ሕጁ ናብ በዓል ድሕሪ መፅኦ ነበሩ ካልኦት በዓል መሓመድ ኣልማህዲ ዝበሃል መኒስካ ናብ በዓል ፎርማጆ ኩሉ ግዜ ባሕር ጎፅቆፅ ዝነበረ ዞባ እዩ ኣብዚ ዞባ እዚ እንድሕሪኢካ ኮንካ ኩሎም እቶም መራሕቲ ሲ በዓል ኣልበሽር ን30 ገለ ዓመታት መርሕ ነይሩ ከምኡውን ኣብ ሃገርና ዘሎ መራሒ ኢሳያስ ኣፈወርቂ ን30 ዓመት መራሕ ኣሎ ኣብ ጅቡቲ እውን ሑሴን ጉሌል ኦክቲዶን ከምኡ መሪሑ ዑመር ገለውን ሕጂ ናብ ከምኡ ጎፅ ከይዳ ኣሎ ስለዚ እዚ ዞባ እዚ ብሓቂ ዝሕዝን እቲ ከባቢ ዘሎ ህዝብታት ዝሕዝነካ ወላ እውን ናይ ሱዳን ድሕሪኢ ናይ ሓዳሽ መንግስቲ ሳልቫኪር እውን ሱዳን ነፃ ካብ ትወፅእ ስጋዕ እዛ ብሳዕ እዚኣ ምርጫ ከይገበረ ገለ ከይገበረ ኣብ ስልጣን እዩ ዘሎ ስለዚ ካብ ዞባ ቀርና ኣፍሪቃ ክንብሎ ክማን ዞባ ቀራናት ዝኮኑ መራሕቲ ኣፍሪቃ ዘለዎ ቦታ ኢና ዘለና ማለት እዩ ካብ ኣብ ሰላም ኣብ ምዕባለ ኣብ ምትሕግጋዝ ኣብ ምርዳእ ዝኣምኑ ኩሉ ግዜ ኣብ ኩናት ተፀሚዶም ህዝቦም ዝወግኡ ዘለዉ ቀራናት መራሕቲ እዮም ብተዛማዲ ክሪኦም ከለና ሪኢካ ንደቡ ናብ ኣፍሪቃ ክንወርድ ከለና ናብ ምዕራብ ክንከይድ ከለና ምርጫታት ግበር እዩ ኣብነታት ክንጠቀስ ምስካልና ምስቲ ግዜ ሕፅረት ዳኣ እምበረይ ምርጫ ጌርካ ሰላማዊ ናይ መንግስቲ ምስግጋር ይረኣየሉ እዩ ዋላ ዲክተተራት እንተሃለዉ ኣብ ዞባና ግን ከምኡ እዩ ስለዚ ሕጂ ሓድሽ ነገር ዝተፈጥረ የለን እቲ ናይ ቀደም እዩ ዝቅፅል ዘሎ ንሱካ እንታይ እዩ ብቁጠባ ዝደኸመ ኣብ ማሕበራዊ ኩነታቱ ተሪኢካ ብስደት ናብ ስደት ዝተቃልዐ ሕጂ ኳ በዚ ናይ ኢትዮጵያ ኣጋጢሙ ዘሎ ክንደይ ኢትዮጵያውያን ተጋሩ ክንደይ ኢትዮጵያውያን ኣምሓሩ ብሰንኪ እዚ ኩናት ተፈጢሩ ዘሎ ቦትኦም ገዲፎም ይስደዱ ኣለዎ ማለት እዩ ንሪኦ ኣለና ማለት እዩ ብማይት ኣሽሓት ሰባት ካብ ከተማታቶም እንዳሃደሙ እንዳበሉ ይስደዱ ኣለዉ ስለዚ ቁጠባ እውን ድሕርኢካ ኮንካ ቁጠባ ዘይብሉ ናይ ቁጠባ ምዕባለ ዘይብሉ ከባቢ እንታይ ደኣ ካብ ፋኦ ካብ ዓለማዊ ተራድኦ ናይ ምግቢ ካብ ዓለማዊ ሓገዝ ካብ ዩስኤድ ካብ ከምዚ ዝፅበይ እምበር ቁጠባዊ ምዕባለ ኣብዚ ከባቢ እዚ ኣይመዝገብን ንእሽተ እውን ፍልከት ኢሎም ድሕሪ ወፂኦም ፅንሒሎም ብዓሎም ብዝገበርዎ ኩናት ደምሲሶም ደማሲሶም ድሕሪቶም ዝምለሱ ስለዚ ብሓፈሽ ክትሪኦ ከለካ ብፖለቲካ ኣዝዩ ዝሕዝን ዲሞክራሲ ሰላም ምርግጋእ ዘይብሉ ንኣውፈርቲ ዘይዕድም ፖለቲካ ሃዋህ ኩሉ ግዜ ናይ ናይ ኩናት ዞባ ኮይኑሎ ማለት እዩ ብቁጠባ ከምዝገለፃካ ኩሉ ግዜ ኩናት ተሎ ቁጠባ ከምዝገባ ይክእልኒ እቲ ማሕበራዊ መናብሮካ ናይቲ ህዝቢ ተሪካ ኩሉ ግዜ ኣብ ከምዚ ሓርጎፅቆፅ ናብ ስደት ዘምርሕ ስለዝኮነ ብጣዕሚ እዚ ከባቢ እዚ ብከምዚ ካ ትገልፆ ትኽእል ናይ ብሓቂ ካብዚ ሽግር ዝወፅኡ ናብ ፅቡቅ ዝክደሉ ግዜ ዳ ይምፃኣልና እምበር ኣብ ሰዓት እዚ እዚ ከባቢ እዚ ናይ ብሓቂ ነቲ ከባቢ ዝነብር ዘሎ ህዝቢ ኣዝዩ ኣስጋኢ ንክትነብሮ ዘየመኒ ኣብ ዓለም ዝዝኸፍአ ዞባ እንተተባህለ እዚ ከባቢና ማለት እዩ ዝጋነን ኣይኮነን ኦኬ
ናብታ ካልይቲ ሕቶይ ክኸይድ ማለት እዩ ኣዚ ኣብ መንጎ ፌደራልን ወያነን ዘሎ ምትፍናን ከምኡ ከዓ ናብ ውግእ ዘምርሐ እቲ ግርጭታት ከዓ ይኸይድ ኣሎ እስከ ከመይ ይፀልወና ኢልካ ትሓስብ ሰሎሙን? ሕራይ ሰሎታ መሲድካ እዚ ኩናት እዚ ብዙሕ ዓይነት ፅልዋታት ክህልዎ ክእል ይኸውን እቲ ፅልዋታት ዝጠቅም ክኾን ይኽእል እዩ ዝጎድእ ክኾን ይኽእል እዩ ምክንያቱ ኩሉ ግዜ ኣብ ኢትዮጵያ ከም እንሪኦ ኣብ ኢትዮጵያ ሓደ ሓያል መንግስቲ ሓደ ሓያል ስርዓት ኩሉ ግዜ ክትከል ከሎ ኩሉ ኣድህቦታቶም ናብ ኤርትራ ናብ ቀይሕ ባሕሪ እዩ ፀኒሑ ካብ ታሪክ ካብ መሳፍንቲ ናይ ተጋሩን ካብ መሳፍንቲ ናይ ኣምሓራን ጀሚርካ ማለት እዩ ኣብዚ ሰዓት እዚ ግን ዝካየድ ዘሎ ኩናት ኣብ መንጎ እዞም ክልተ ተራፀምቲ ሓይልታት ኮይኑ ኣሎ ኢትዮጵያ ብተዛማድን ህዝቢ ኤርትራ ብናይ ጎረባብቲ ሃገራት ግርጭት ወይ ከዓ ብዝኸይድ ዘሎ ኩናት ተዛማዲ ሰላም ክትረክብ ዘይትምነ እኳ እንተኾነ ግን ብሪያሊቲ ከም ንሪኦ ዘለና ኣብ ባይታ ዘሎ ድሕሪኢና ኮይና እቲ ዝሓሸ ሰላም ሕጂ እዩ ዘሎ ማለት እዩ ምክንያቱ ወጥሪ ናይ ደቡ እውን ተፈቲሑ ነንሕድሕዶም ኣብ ምፍጣጥ ኣለው ነንሕድሕዶም ኣብ ኩናት ኣለው እዚ ናይ ብሓቂ ዓናዊ ኩናት እዩ ኣይትምነ የሎምን ምክንያቱ ነቲ ከባቢ ብኣሉታ ክፅልዎ ከም ትኽእል እርግፀኛ እየ ኩሉ ሰብ ዝፈልጦ እዩ ማለት እዩ ምክንያቱ ካብ ኩናት ዝርከብ ረብሓ ስለዘየለ ካብኡ ሓሊፉ ተሪፉ ግን እቲ ናብ ኤርትራ ዘድህብ ዝነበረ ጥርኑፍ ወይ ከዓ እኩም ሓይሊ ናይ ገዛእቲ ደርብታት ነበሩና ኢትዮጵያ ናይ ኩሉ ግዜ ግን ኣብ ሰዓት እዚ ብሰንኪ ኣብ ውሽጦም ተፈጢሩ ዘሎ እንታይ ዝበሃል ንዓና ሓንቲ ተዛማዲ ሰላም ሂብና ኣሎ ግን ምሉእ ሰላም ንክኸውን ኣብ ዓድና ናይ ብሓቂ ካብ ዘለናዮ ካብቲ ዝሓለብናያ ስርዓተ ምሕደራ ሕጂ ብተዛማዲ ሰላም ረኪብና ስለ ዘለና ዕዮ ገዛና ክንገብር ከዓ ኤርትራውያን ዕድል ተፈጢርልና ስለ ዘሎ ክንጥቀመሉ እዩ ዘለና ማለት እዩ ቅዋም ከነተግብር ስርዓት ሕጊ ክንተክል ሃገራዊ ባይቶ ናብ ቦትኡ ክንመልስ እዚ ሲ ከምዚ ተዛማዲ ቁሩብ ሓገዛት ወይ ከዓ ተዛማዲ ነቲ ንና ንሓስቦ ዘለና ነገራት ሲ የቀላጥፍ ኢለ ዝሓስቦ ኣነ ምክንያቱ ኩሉ ግዜ ንሃገርካ ንሕትፈት ኮንካ ንሃገርካ ዘረብሕ ነገር ዓይንካ ይተሓሸሉን ኢኻ ማለት እዩ ስለዚ ንሕና ኣብ ሰዓት እዚ ተዛማዲ እቲ ናይ ዶብና ጉዳይ እቲ ናይ ዶብና ወጥሪ ኣብ መንጎናን ኣብ መንጎ ስርዓት ህወሓትን ዝነበረ ወጥሪ ጎዲሉ ወጥሪ ኣብ መንጎ ህወሓትን ኣብ መንጎ ናይ ኣምሓራ ወይ ከዓ ናይ ኢትዮጵያ ፌደራላዊ ስርዓት ኮይኑ ብምህላው እዚ እውን ሓደ ከም ኣወንታ ሃራ ይከኣልዮም ሓንቲ ዓይንኻ ዝሕስየሉ ጉዳይ ኣይኮነን ማለት እዩ እቲ ብኢትዮጵያ ዘሎ ግን እሳቶም ሰላም ሕደ ፈቲሖሞ ኣብ መፃኢ እንታይ እዩ ክስዕብ እንታይ ጉድኣት ክኽትላ ተከባቢ ከዓ ሓቢርና ክንሪዮ ኢና ማለት እዩ ኦኬ ብጣዕሚ ፅቡቅ ሓቂኻ ኢኻ ኣብዚ ግዜ እዚ እቲ ኣብ ዓድና ዘሎ መንግስቲ ምስቲ ናይ ፌደራል መንግስቲ እውን ፅቡቅ ዝምድና ስለ ዘለዎ ንዚ ተጠቂምካ ከዓ ከመይ ጌርካ እቲ ናይ ዶብ ይሕንፀፅ ሞ ብድሕሪ ከዓ እቲ እምነት ክመፅእ ይኽእል እዩ ፅቡቅቲ ሰሎሙን ካብቲ ዘድንቐካ እቲ መልስኻ ወድዓዊ እዩ ንዓይ እውን ይዓጅበኒ እስከ ውፅእ ኢልና ካብቲ ማሕበራዊ ማለት እዩ ኣብቲ ገለ ኣክቲቪስት ዶ ክንብሎም ወይ ከዓ ሰበስልጣን ናይ ኢትዮጵያ ዘለዉ ኣረጋዊ በርሀ እንታይ ክብል ተዛሪቡ ነይሩ መሲልካ ሰሚዕካ ትኾንካ ሰሎ እስከ መጀመርታ ስምዓያ እሞ ሓቢርና ንስምዓያ ድሒሮ ከዓ ናብቲ ሕቶ ክኸይድ ማለት እዩ በመጻፎት ውስጥም እንዳየሁት ህዝባዊ ወያኔ ማርነት ትግራይ ከሻዕቢያ ጋር የነበረውን ተግባቦት ከዛም ግጭቶች ከዛ ጸቦች ከዛ የተወሰኑ መለያየቶች ከዛ እንደገና አብሮ መስራቶችን ያተታል ቁልጭ አድርጎ የተናገረበት መጻፍ ነው እና ነገር ግን መገንጠል ያሳንሰናል ካሉ የኤርትራ ሀገር መሆንን አይስማሙበትም ወይ እነሱ እኮ ትልቅ ሀገር ነበሩ ከኢትዮጵያ ጋር ሂስቶሪካሊ ደግሞ ካየሽው ወደኋላ ተመልሰሽ ማለት ጣሊያን ከመጣበት 1890ዎች ሳይሆን ከዛ በፊት ያሉ ሺዎች ዓመታት ስታይ የተሳሰረ ህዝብ ነው በሃይማኖት በዩ በታሪክ በዩ በቋንቋ በዩ በሃይማኖት በዩ የተሳሰረ ቤተሰብ ነው ቤተሰብ ህዝብ ነው ማለት ይቻላል እና ከዛ በኋላ የመገንጠል ጥያቄን አንስቶ አዚፍ በመገንጠል ጥያቄ ኢኮኖሚያዊ ችግራቸው ፖለቲካዊ ችግራቸው ባህላዊ ችግራቸው ይፈታ ይመስል ተገነጠሉ አሁን ጥያቄው ተፈቶ ወይ እነዛ ችግሮች ተፈቶ ችግር ነው አንድ ሰው የሚያታግለው ኦኬ
ግን የትግል ዘዴው በደም ጠንቆቆ ካላወቀ ያው ቦጭ ነው ወሃቢ ወቅቱስ ቦጭ እንደሚባለው አይነት ነው የሚሆነው ስለዚህ ያ ነው የሆነው ስለሆነም እኔ ሳየው የኤርትራ ህዝብ ከሆነ ትኩረት የምንሰጥበት ጉዳይ የህዝብ ችግር አልተፈታም አሁን ያው ነው ደህነቱ ያው ነው ጭቆናው ያው ነው ሁሉም ነገር ያው ነው ድሮ የነበረ ነው አልተፈታም ኤርትራውያን ናጻ ወጪና ዋላ እኮ አንተቦሉ አፖለቲካው ማህበራዊ ቁጠባው ሽግራት አይተጋላገሉን በንጻሩ አበይት ዝነበሩን ይሶም ኢሉን ናጥነት ኤርትራ ሕቋና ጽቦ ተራይሞ እዝንታ የርይቶለካ ሰሚዕካ ተንየርካ ንሕጂውን ሰሚዕካ ያለካ ማለት ይሕጂ ስለዚህ ሰማዕካ ካብ አርጋው እንታይ ሓምፅበ አርጋው እኮ ቃልስን ህዝቢ ራሕሪሑ ብሃደመ ከመወደገባሲ ካብ ቃልሲ ዝሃደመ ሰብ ካብ ህዝባዊ ቃልሲ ዝሃደመ ሰብ ሓደ ህዝባዊ ዝኾነ ቃልሲ ክርዶ ኢልካ ትፅበይኒ ኢኻ ማለት እዩ ብጣዕሚ ዝንቡዕ ዝኾነ ካብ ሓደ ፖለቲካ ንክንዲዚ ዓመታት ተሳተፈ ሰብ ከምዚ ዓይነት መልሲ ክትሰምዕ ብጣዕሚ ማዕረ ክንደይ ድሑር ምዃኑ ኢኻ ትሪኦ ማለት እዩ ሓደ ኣብቲ ዝብሎ ዘሎ ተኮይኑ ሲ ናፅነት ቀዳማይ ነገር ንናፅነት ዝግበር ቃልሲ ምስ ፖለቲካዊ ማሕበራዊ ቁጠባዊ ናይ ሓንቲ ሃገር ናይ ፖለቲካ ፀገማት ንሱ ጥራይ ኣፅቢቡ ክሪኦ ምፍታኑ ናብ ሓቂ ማዕረ ክንደይ ፀቢብ ከም ምዃኑ ማለት እዩ ሓንቲ ሃገር ከዓስ ትንእስን ተዓቢን ብመሬት ዘይኮነሲ ብዘለዋ ትሕሶን ኣተሓሳስባን እምበር በዓል ጃፓን ኣብ ዓለም ዝዘለዎን ዓበይቲ ፅልዋታት ዓበይቲ ሃገር ወይ ከዓ ዓበይቲ መሬት ስለ ዘለዎን ኣይኮነ በዓል ሲንጋፖር ካልኦት ውን ሃገራት ንሕራ ንፅካ በዓል ማሌዥያ ግልብታት ተምፅኻ ማለት እዩ ስለዚ እዚ መሬት ዘፋሕካ ዘይኮነሲ እቲ ህዝቢ ከመይ ጌርካ ናፃ ዝኾነ ህዝቢ ሉዓላዊ መሬት ፈጢርካ ከመይ ጌርካ ንቲ ህዝቢ ተማዕብሎ ተብሎ እዩ እቲ ቀንዲ ኣገዳሲ ጉዳይ ማለት እዩ ስለዚ ህዝቢ ኤርትራ ኣሚንሉ ንሰላሳ ዓመት ዝገበሮ ናይ ናፅነት ተጋድሎ ህዝቢ ኤርትራስ ንኢሱ ኢሉ ክምልስ ከሎ ብጣዕሚ ሓደ ፅዩፍ ወይ ከዓ ረሳሕ ዝኾነ መልሓስ እዩ ኣረጋዊ በርሀ ዝዛርቦ ዘሎ ማለት እዩ እምበር ህዝቢ ኤርትራ ካብ መግዛእቲ ክቃለስ ከሎ ቁጠባዊ ወይ ከዓ ማሕበራዊ ወይ ፖለቲካዊ ፀገማተይ ጥራይ ክፈትሕ ኢሉ ይኮነን ብዓብዩ ትናፅነት ናይቲ ህዝቢ ሉዓላዊ መሬት ናይ ህዝቢ ኤርትራ ንሕና ብመግዛእታዊ ገብ ዝቆምና ሃገር ስለዝኮና ብከምኡ ክንገብር ኢና ተቃሊስና ማለት እዩ ስለዚ እሲ ናብ ከምኡ ዓይነት ከውርዶ ክርዳእና ኣይከኣለን ማለት እዩ ንሱ ዳ ብዓብዩ ናብ ሜዳ እንታ ክገብር ይኸይሉ ነይሩ እውን ኣብ ሕቶ ምልክት እትዎ ከምዚ ዓይነት መልሲ ክህብ ከሎ ግን እቲ ዝሕዝን ኣረጋዊ እንታይ እዩ ኣብ ሰዓት እዚ እውን ህዝቢ ትግራይ ኣብ ዝገብሮ ዘሎ ቃልሲ ዋላኳ እንታይ ዝበሃል እንተኾነ ናይ ስልጣን ህርፋን ዘለዎ ብዛዕባ ስልጣኑ ዝሓስብ ዋላ ህዝቢ ትግራይ እውን ተጠፍአ ኣይግድሾን ንሱ እንታ ስልጣኑ ንክሕዚሉ ዝቃለስ ዘሎ ሰብ እዩ ሞ ንህዝቡ ዘይሓለየ ሰብ ንህዝቢ ኤርትራ ክሓሊለ ብዙሕ ኣይፅበዮን ምክንያቱ ዝኸዶ ዘሎ ኣካይዳሲ ነቲ ኣብ ውሽጢ ኣብ መንጎ ክንደይ መንእስያት ናይ ትግራይ ዝበልዕ ዘሎ ኩናት ክኹንን ምስ ተገብኦ ኣትሊስት ፀግዒ ክሓዘ ክእለይ ምስ ተገብኦ እምበር ንስልጣን ዝሓስብ ፖለቲካ እንዳካየደ ከሎ ብዛዕባ ህዝቢ ኤርትራ ክሓስብ ኢለ ኣይፅበዮን ግን በዛ ኣጋጣሚ ዝኽብሎ ዘለ እንታይ እዩ ህዝቢ ኤርትራ ተቃሊሱ ተጋዲሉ እቲ ዝዓበየ ዓወት ጨቢጡ ሰቓነ ናፅነት ዓወት እዩ እቲ ኣረጋዊ ዝዛረቦ ዘሎ ቁጠባዊ ዶ ፖለቲካዊ ዶ ማሕበራዊ ንዕኡ ከዓ ትፍትሓዊ ቃልስካ ማሕበራዊ ፍትሒ ንምርግጋፅ ከዓ ህዝቢ ኤርትራ ይቃለስ ኣሎ ምክንያቱ ኩለን ሃገራት ናይ ዓለም ሓንሳብ ናፃ ምስ ኮና ከምዚ ዓይነት ቃልሲ ቀፃለ ስለዝኮነ ማለት እዩ ኣብ 24 ሰዓት ወይ 48 ሰዓታት ኣይኮነን ዝረጋገፅ ዲሞክራሲያዊ ድዩ ፍትሓዊ ድዩ ቁጠባዊ ድዩ ካልእ ነገራት ዝላታት እተመስቦ ሲ ቃልሲ እውን ይሓትት እዩ ንዕኡ እሞ እዚ ምስ ናፅነት ዝተሓሓዘ ኣይኮነን እንትርፎ ምናልባት ሓደ ዓባይ ኢትዮጵያ ዝኣምኑ ሰባት ንክሕጎስሉ ዝገብሮ ዘሎ እዩ ስለዚ ንዕሶም ክሕጎስሉ ኢሉ ንህዝቡ ክሸይድ ዘይሓፈረ ሰብ ካ ብዛዕባ ህዝቢ ኤርትራ ክግደስ ኢልካ እውን ትፅበዮ ሰብ ኣይኮነ ኣገዳሲ ሰብ ገይረ ይቆፅሮን እዩ ኦኬ ፅቡቅ ናብታ ስዒበካ ሕቶ ቀሪብያ ዘለኹ ማለት እዩ ካብኣ ትፍለውኮ ብዙሕ ተደይኮነት እንታይ ይፀገሞም ኩሎም መራሕቲ ዝተፈላለየ ፓርትታት ኣብ ትግራይ ዘለዉ ከም በዓል ፃድቃን ምግቤ ጌታቸው ረዳ ተኽለ ብርሃን ኣረጋይ እውን ኣብ ሶሻል ሚድያ ርኢካ ነርካ ኣብ ትግራይ ሃውስ ሚድያ ዝተዛረቦ ብዝሓለፈ ግዜ ኣረጋዊ በርሀ እውን ክዛረበሉ ፀናሕካ መሓሪ ዮሃንስ ኮታስ መብዛሕትኦም ኣብ ጉዳይ ኤርትራ ጉጉ ኣራዳድኣ ዘሎም ዳርጋ ሓንቲ ሴም ካርድ ዶ ክንብሎም ንኽእል ሓንቲ ተሓሳስባ እያ ዘላቶም እንታይ ትፀገም ኢልካ ትሓስብ ብጣዕሚ ኣገዳሲ ትሕቶ ሰሎ
ምክንያቱ ብዙሓት ኤርትራውያን ከመኽኒዩ ኢሎም ንሰሚዕና ብኣምቦ ዝኾኑ ኤርትራውያን ሰሚዕ ነረሲ ነቲ ናይ ፃድቃን ዘረባ ከማንሲ ናይ ፃድቃን እምበርዚ ናይ ውድቡ ድዩ ናይ ገለ ድዩ እንዳበለካ ምክንያት ትግበር ኣሎ ግንቲ ሓደ መሰረታዊ ነገር ክንፈልጦ ዘለና ኣባላት ወያነ ድዮም ኣባላት ካልኦት ውድባት በዓል ዓረና ዝበሃላ ውናት ዝበሃላ ሳልሳይ ወያነ ናይ ትግራይ ዲሞክራሲ ፓርቲ ሰልፊ ናፅነት ዝበሃሉ ትግራይ ኣለው ኩሎም መራሕቶም ክዛረቡ ሰሚዕና ኢና ካብቲ ሓደ እቲ ሓደ ለውጢ የብሎምን ኣብ ጉዳይ ኤርትራ ክመፅእ ከሎ ኩላቶም ብዋጋ ህዝቢ ኤርትራ ብዋጋ ሃገር ኤርትራ ከመይ ጌርካ ፖለቲካ ትሰርሕ ጥራይ እዮም ዝሓስቡ ማለት እዩ ኩላቶም ድሕሪኢናዮም ንሉኣላውነት ህዝቢ ኤርትራ ዝግህስ ንክብሪ ህዝቢ ኤርትራ ዝፃረር መደረታት ክገብሩ ኢና ንስምዖም ኣዝዩ ብሱል ዘይኮነ ነገራት እንዲያውም ኣብ ኤርትራ ዘሎ መንግስትን ህዝብን ፈላለዮም ክርእዎ ኣይከኣሉ እሞ ኸዳ እሞ እንታይ ኢና ክንብላ ንድሕር ኩላቶም ሰልፍታት ኩላቶም መራሕቲ ኩላቶም ናይ ዩኒቨርስቲ መምሃራን ፖለቲካ ዝመርሑ ዘለው ናይቲ ሃገር ንድሕር ከምኡ ብሎ ኮይኖም እዚ ፀገም እዚ ምናልባት ዓዊልካ ክትዛረበሉ ከም ፖለቲካ ትርጉም ዘይብሉ ክኾን ክእል እምበር እቲ ፀገም ኮይኑ ዘሎ ማለት እዩ መሰረታዊ ወይም ነቲ ህዝቢ ትግራይ ከምኡ ኢሎም ይሚኖም ኣለው ወይ ከዓ እቲ ህዝቢ ትግራይ እውን ከምኡ ዓይነት ኣተሓሳስባታት ፈጢሩ ኣሎ ማለት እዩ ስለዚ ብመሰረቱ ካብ ግራስ ሩትስ ህዝቢ ትግራይ ከምዚኦም ዓይነት ነገራት ካብ ፖለቲካዊ እንታይ ዝበሃሉ ከውፅኦን ሰናይ ጉርብትናን ሰላምን ገይሩ ምስ ህዝቢ ኤርትራ ዝነብረሉ ንድሕር ክፈጥር ኮይኑ ካብ ሕጂ ንኒኦ ከምዚ ዓይነት ነገራት ክንፍቅር ይብላ ንምንታይ ኢና ከኤርትራውያን ሳብ ዓድና ሽግር ከለና ዝብሉ ሰባት ኣለው ብዛዕባ ናይ ትግራይ ንዛረብ ንድሕር ክንብል ኮይና ይትንክፉና እዮም ዘለው ጉዳይ ናይ ሃገርና ከይንገብር ዘዝመፀ ናይ ትግራይ ናይ ፖለቲካ መራሒ እንዳመፀ ብዛዕባ ንኤርትራውያን ክብሪ ኤርትራ ክትንቅፍ ዝኽእል መፃኢና ከፀልምት ዝኽእል ሓሳባት እዮም ዘምፁ ዘሎ ማለት እዩ እዞም ሕጂ በዓልቲ ጀነራል ናይ ወያነ ኮ ኮረት መረት ገለ ኢሎም ዝፀርፉ ዘሎ ኣብ ሕብረተሰብ ህዝ ናይ ኤርትራ ኣቲኻ ናይ ከበሳን ናይ ገለን ኢልካ ንምፍልላይ ዝግበር ዘሎ ነገራት ማለት እዩ ማለት ማለ ከዓ ኮ ነቶም ናይ መታሕቲ ዝነበሩ ውድባት እኮ ንስኻትኩም ወፅዓ ኣለኩም ንስኻትኩም ብሄራዊ ወፅዓ እዩ ዘለኩም ዎ ብሄራዊ ውድብ ኣቁሙ ኢሎም ንዓኣቶምን ምስሕዋቶም ኤርትራውያን ኮ ኣብ ከምዚ ዓይነት ረፅምታት ይትውዎ ነይሮም ማለት እዩ ስለዚ ኢዶም ኣብ ጉዳይ ፖለቲካ ናብ ኤርትራ ምእታው ስጋብ ደው ዘይበሉ ንሕናተ ከዓ ኣብ ከምዚ ዓይነት ነገራት መልሲ ክንህብ ክንግደድ ኢና ማለት እዩ ንኣብነት ይክብለካሲ ሓንቲ ጓል ኣላትካ ጎርዞ ዓባይ ጓል ጓልካ ምተኣክል ጎርዞ ምስኣኸለሲ ኣብ ውሽጢ ገዛኻ ዘሎ ወይ ከዓ ኣብ ምሳኻ ዝነብር ወዲ 75 ዓመት ኣትክልተኛ ሕጂ ንኣብነት ዝበሎ ኣብ ገዛኻ ዝሰርሕ ወዲ 75 ዓመት ዘይኮነሲ ኣብ ጎረቤት ዘሎ መንእሰይ እኹል መንእሰይ ንሱ ከይዝርፈልካ ኢካ ትፈርሕ ንሕና ከዓ ንኤርትራ ንድሕነት ፍቅራ ኮይና ቶም ኣብ ውሽጢ ዓድና ዘለዎ መራሕቲ ውዒሎም ሓዲሮም ካብቲ ህዝቢ እዮም መፂኦም ብህዝቢ እውን ክትኩ እዮም ብህዝቢ ኤርትራ ነዚኦም ዓይነት ባዕዳውያን ፀላእቲ ግን ናይ ብሓቂ ከነፍቅደሎም የብልናን ሓደ ካብቶም ናይ ትግራይ ለቅነ ክዛረብ ሰሚዐ እዮ ነረ እንታይ ብል ነይሩ ብዘየገድስ ዘለና ፖለቲካዊ ሓርኮፅኮፅ ኣብ ጉዳይ ትግራይ ክመፅእ ከሎ ንሕና ኩላትና ምእንቲ ትግራይ ጠጠ ክንብልና ይብል ነይሩ ሞ ኣድኒቀዮም ምክንያቱ ከምቲ ንሕና ክሓስቦ ስለዝሓስብ ዘሎ ንሕና ከዓ ጉዳይ ኤርትራ ክመፅእ ከሎ ናይ መንግስቲ ጉዳይ እውን ይፅናሓልና ክንብለሉ ዘይንክእለሉ ኣብነት የለን እንድሕር ኣገዳሲ ኮይኑ ጉዳይ ናይ መንግስቲ ይፅናሓልና ኢልና ናይ ደገ ሓይልታት ንዓና ሰላምና ዝዘርጉና ሓድነትና ዝብቱና እንድሕር ኮይኖም ናይ ኤርትራ መንግስቲ እኮ 30 ዓመት ንህዝቢ ዝመርሐ መንግስቲ ስለዝኾነ ዝኣረገ መንግስቲ ፅባሕ ንጎ ብሓድሽ መንግስቲ ምቕያሩ ኣይተርፎን እዩ ድሮ እኳ ንሪኦ ኣለና ሓደ መንእሰያት ዲፕሎማተኛታት ኮይኖም ናብ ደገ ክወፁ ዕለ ክትሪኢ ከለካ ሓደ ናይ ለውጢ ተስፋታት እዩ ማለት እዩ ምክንያቱ እቶም ብዕድመ ዝዓበዩ ዓበይቲ ክወፁ ከለዉ ንኣሽቱ ክመፁ ከለዉ እዚ ናይ ብሓቂ ተስፋ ዝህብ ነገራት ይፍጠር ኣሎ ማለት እዩ ሰሎ ኣብቲ ሓንቲ ነጥቢ ቅድሚ ሕጂ ኢንተርቪው ቃለ ምሕተት ክትገብር ሰሚዕካ ነረ እንታይ ኢልካ ንሓንቲ ገዛ ትቃፀል ዘላ ኣብ ቅድሚኻ እንድሕርዳ ጨዓ እሾክ እንድሕር ሃልዩ ኮይኑ ነቲ ጨዓ እሾክ ኣሊኻ ኢካ ማይ ጌርካ ተጥፋ ክትብል ፅቡቅቲ ዘረባ ኣብ ሓደ ቃለ ምሕተት ዝገበርከያ ሰሚዕ እያ ነረ ህዝቢ ትግራይ እንድሕር ዳርኢካዮ ደርጋ መብዛሕትኡ ንዚኦም ከማን ሰሎ ፅቡቅቲ ዘረባ ተዛሪብካ ፀኒሕካ ወይ ሶም ከምኡ ኮይኖም ኣሎ ወይ እቲ ህዝቢ ትግራይ ከምኡ ዓይነት ኣተሓሳስባ ዝብል ርድኢት ሒዙሎ ዝበልካዮ ምስኣ ሚኢቲ ካብ ሚኢቲ ሰማዐ ሕማቅ እናተዛረቡ ከለዉ ሕማቅ እናገበሩ ከለዉ ኣብ ማስ ሜድያ ወፂኦም ሓደ ትግራዋይ እውን ወፂኡ ኣብ ቅድሚት ያዕ የኽፋኣልናይ ፅባሕ ንጎስ ምዝ ሕብረተሰብ ኢና ንነብር ሞ ጎራባብቲ ኮይናስ ከምዚ ዝብል እውን ስለዘይረአዩ እስከብዚኣ እንታይ ርኢቶላትካ
مستح حساب يوم تسامي عم زلوا ويس ناي بحق ناي بحق حزن إذا شيء قهدي يقولنا إرتراويان بأكل نريد أزلنا إذا والحنتي حبيب زد ليه يكون أب إرترا بوليتيك عند مثلاً سبحان يقولنا قبل قبل كله من قصة إرترا جيجا عند حكي روسي جيجا قبل على خذبير بزوج عبرة تبي زلنا كله إرتراس نتسرعات أب جيجا أب سبحان زلوا جفوا يكون جيجا الرأي كله هون من قصة جيجا ونت نبلينا إحنا ماله جيو أب زين شكر كوين زلنا تقرأ أكتيفيس نريد أعمال نقوله ما بياس كورا زلوا توم حزب نرئي علينا كلها توم حد عينات تحساس ما ينال رئيس لنا همو من لا يمتم حزب تقرأي مو من لا يمتم فقرن سنيتن سنة قربتنا عن زدل يزلو إذي نايب حقي كحسب اللي زلو قدائي منعاتو السلام لحد يتمني خا بحدا أكل سلام كمتس آيكل حزب إرترات رأي سلام سلزدل إيه سلام كمتس آيكل منعاتو خابعاتهم كا كفت أروخو للو انبر كلها توم بناي وياني بتنا كالو تودبات مغازن ودبات نرئي انزلنا خاب كمتنا كلامنا مسافنتي أتحساس بحزن زخدا ودبات بأن حزقاني اللو خلهم تب مسرت أو تسكن أفتن ودبات زي كونه أتن نتود ودبات زقمة تحرر تسبب قومي مالتي سلازي كم زعانة جيجات من كم من قص أو أبو جن إرترا كلام نيرو خون كل سر أبز باو جنبار أب قدر بزح عملة نيرو خون غير الحرايقن مسجية ما هي روت تحرر تسب نتسكن إرتران قربات نتسكن حسابات زي بيقول فلو نزي تسكن حسابات كذا نتقول له ساعات بتيحنا حجي كومون جبرال لنا نهجرنا حليفنا ينزل يقداس هجرنا قا نهزم أبدي تكم بداي إذا نخدو تونا نفكرن زوم سبعة زعاتهم كأخن كومو أكن دزبلو لك توم مرحتهم تزاربون حركة من عقد الماميتو زدوك مو خينهم نسلام أي زمرون يمزلو تلازي أود بز أمن حبرة سبقة لو تخمت سايكلني سلام كوه سايكلني حبرة سبقة حبرة سب أم نبسو تأمامينو أبسرعة حقت أمامينو أبسلنا يقربتنا الأخ أمن على نومبر أود بات الحرز أمن كوينو إذن الحرز لنا خلطة حركات مالتي الزوج عبيد كاز في دول لقينا طول بعرفه أود بإمنة كوي أبقى أول أخو فيهم فوت خوزي كاركو مرحة أود بات سلسة بأسو كندي تقرأواي من إسي حجي يهل غالو من البات حجي كويناتن ورو كويناتن سلزولو من تنزبع يربعون الله ده رقل تعمد ده رسل استعمد إزو كوينات ستقوم سبلا انت عايز بلا تحساس بخمتي بوا إزو كوينات ستقوم كبلي خلق دونيرو بسلامة ومن قدي نمن تعال آخر نتزخون من إسيات فينا من هذا تقانزا حجي فلطو مني تقوينات قتل يزلو من مويتو من تريفو عفلطون يمزلو بز خيزلو معادون سمحو زلنا خوينات قد معاد من إسي موتار ما تخاب إيتوبيا كابتل راي إيتوبيا عباها قرين ميتي ميدون زخون هزب اللوه إزي أب إيتوبيا تفتر دولو وين ثراويتنا إيتوبيا زموتو زلو نعم ميتي ميدون هزب خطا كافلو خلها إتو قسلو ده حشيو بسولو ده حشيو هزب تقرايقن زعابي بسلا سبحانوكونا بحق أزيو أزيو زهزن تاجبار كوردي حنا كمزبسي انصار ايتوبيا نواغا كلنا ولات مسواتي ازيو حدين برنبر ابن سوك ايرتراوي غزا سلازاتو مروتو رينا هنا ابنا ايتوبيا ان ايرترا خيناسي بتزغمتو شعو 25000 وينكا 30000 ايرتراو زكموت كولو 89000 ايتوبياوي موتو جن تي قانزان اتمرتن ابانا يبلج يرو نياتو مسزلنا واحد حزبي ازغان تغاروص محنو كول 3 4 عامت كفلو طومي بتعام ازيو حدغنيايو جند أبو لخادة تجاجي ممهارن كلهم أيتها مهارن ذا لدحر ودبوا من داخله نابكم الدرجة بتشحمله من عاد كينات ودبات ينزم صومبر حزب يكون ينزم صهزب هو فابيلو خط في خيلي تلازي كودبوا وتحساس ما وشي حزبوا وتحساس ما كما عبلي زلون حرف خبابينا سلام كم تقولوا سلام أمانجو إرترا أمانجو إثيوبيا أمانجو السودان جيبوتي سوماليا كله تقولوا حزبوا زغنا حزبوا سرز زلوا من قصات متصالومبر زين نسلاس عمد نربع عمد نقرنا أفريقيا لحظة بالودبات نبي حكي انترفوق هناتن الكلام ولا حد سقى حد زرعنا اللو فريات يلا. هاي تبو سولو أسرع بيل مالتي أتي كم قادي ولا خبر حرنياس كاب مالت كاب تغرنياس مور أم حرنيان ملك كوي نازلنا كوي نسمعنا تدم بتقامو نتايو. حادم حاري كزارب كله أكتيفيست بزعابة إرترا يلونو كو جين نيروم نيروم عب عمت حنساب حنتقم حاموس كزاربو كله التدم بتقامو خم سرعة ينبح واتش واتش إبل مالتي حادم حاري تزاربو خم جيلكا بوزوح نقرات مالتي إذن أي تقارو خاس كم زلمنا يخوي نسمع كادو حما كزاربو كلهوس كم زري إخا خم زيرا أخا خا محلافا لومو ولكن يجب ان يكون هناك اشياء اخرى لانهم يجب ان يكون هناك اشياء اخرى لانهم يجب ان يكون هناك
ጻድቃን ተዛረበው ዘርባስ አይ ናይ ጻድቃን ይዝ ወንበር ናይ ትውድብ አይኮነን ይሉ ዛረብ ነይሩ ጻድቃን ሲ ሓደ ገባርን ሓደ ግን ናይ ትውድብ ሓደ ካብቶም ቀንዲ ኣብ ሰዓት እዚ ናይቲ ቲዲኤፍ ወይ ከዓ ትግራይ ዲፌንስ ፎርስ መርሕ ዘሎ ሰብሲ ንዕኡ እንድሕር ንሱ ትዛረቦ ዳ ብቐጥታ ውሃቢ ቃል ናይቲ መንግስቲ እዩ ንዕኡ ትዛረቦ ዘሎ ከተመኽንየሉ ንሓደ ተራ ጋዜጠኛ ተኣምራት ሰገራ ወይከዓ ተኣምራት ነገራ ዝብልዎ ከዓ ብዛዕባ ውሩዕ ክትብልሲ ተኣምራት ሰገራ ኮ ስቂሉ ኣብ ሶሻል ሚድያ ዝግዕር እምበር ሰራዊት የብሉ ጀነራል ብሉ ወታደር ብሉ ገለ የብሉ እኳ እዩ ንሓደ ጀነራል ዝኣክል ኤታማጆር ሽሙ ናይ ኢትዮጵያ ዝነበረ ሰብ ተዛረቦ ዘርባስ ክኩንኖ ዶ እምበር ንዕኡ ከተመኽንየሉ ናቱ ኣፖሎጂስት ኮንካ ናቱ ህሲሲ ክትብል ከለካ ብጣዕሚ ዝገርም እዩ እቶም ገሊኦም ኣይዶኖ ካብ ምንታይ እቶም ገሊኦም ግን ሕወሓት ክትንክፈሎም ኣይደልዮም ምክንያቱ እታ እንኩ ዘላ ኣማራፂ ኣብ ኤርትራ ለውጡ ክመፅት ኮይና ምስ ሕወሓት ተጓራቢትካ ናብ ኣስመራ ንምእታው እያ ስለዚ ወላሓንቲ ዝበልካ ተበልካ ክስምዑ ኣይኮም እዮም ምክንያቱ ኣእምሮኦም ገለመሊኦም ኩሉ ዓዊሎም ዘይዛረብሉ ደፊሮም ኮይኖ በር ኣብ ኤርትራ ዘሎ ስርዓት ንምእላይ ምስ ወያነ ኮንካ ወያነ ኸ ናብ ኣስመራ ኣትዩኸ ብሰላም ዲኸ ለውፂ ክረክበካ ንቅንዓ ተቐበለኒ መፍትሒ እሞ መንግስቲ መሓድር ሰላም ኣምፅልካ ድሕር ሕጂ ድሓናጆኹም ሰና ግርና ክብልካ ክስቤት ኣለኹምካ ናይ ብሓቂ ባሃሚ ኢኻ ስለዚ ንሕና ከምቲ መርገፂ ና መቸም ትፈልጦ ለውጡ ካብ ውሽጢ ዓዲ እዚ ብኤርትራ ዘሎ ስርዓት ንህዝቢ ኤርትራ ንነዊሕ ዓመታት ዘገልገለ ስርዓት እዩ ህዝቢ ኤርትራ እውን ሰልቺዎ እዩ ሓድሽ ስርዓት ሓድሽ ስርዓት ምሕደራ ከምዘሊ ኩና ንፈልጦ ኢና ምንም ሰከብ ገዛና ዘሎ ማለት እዩ ስለዚ ንሕና ከምዚ ደኣ እምበር ናይ ጎረባብቲ ሃገራት መፅኦም ሃገርና ከም ሕምስዋ ኤርትራ ናብ ዘይተደለየ ካልእ ዘይተደለየ ጥፍኣትን ህልቂትን ሞትን ስደትን ከነብፅሓ ኣይንደልን ማለት እዩ ስለዚ እዚ ንቡር እዩ ስቅልካ ላምሲ ፍርቅዎና ይሰምትሕና ንድሕር ኤርትራዊ የትብልኮንካ ትግራዋይ ይዛረብ ኣምሓራ ይዛረብ ሉኣላውነት ሃገር ንሕ ደፊሩ ልክዕ ከምዝርና ብትብዓት ንዛረቦ ብትብዓት ክዛረብ ትክላልካ ሕና መልሲ ንኩሎም ኢና ንብሎ ታምራ ሰገራ ይኹን ዋላ ንኣብይ ይምፃእ ዋላ ሕወሓት ምፁ ገለምፁ ንሕና ኤርትራ ሽግር ኣለና ሽግር ኤርትራ ካ ብኤርትራዊ ዝፍታሕ ደገፍትና ተቃወምትና እናኣምነሉ ፀገማት ኣሎም ዓድና ንድሕር ኢድኒ ተታሒዝናካ ሃገርና ክትቅፅልን ትፍታሕ ክመፅእን ከዓ ኩሉ ኣብ ኢድና እዩ ሰሎ እዛ ሰውያ ኮ ብዛ ዓዲ መደን ዛርበካ ዘለኹ ነቲ ነገራት ብኣምተሉ ዘይኮነስ ብደርጉ ሓል ኢካ ኩሉ ነገራት ተካይዶ ፅቡቅ ኢልካ ኮይና ክንከይድ ኣለና መሲልና ክንከይድ የብልናን እዩ ትናትካ ኣዘራርባ ብጣዕሚ ቴንክ ዩ እስከ ኣብዚ ዝሓለፈ እዋን እንድሕር ዳ ሰሚዕካ ተኸታቲልካ ትኾውን ኢካ ዓብ ዜና እዩ ነይሩ ኣቶ ኣልኣሚን መሓመድ ሰይድ ሓላፊ ህግደፍ ማለት እዩ ዋና ፀሓፊ ህግደፍ ተዛሪቡ ነይሩ እሱ ከዓ ጉዳይ ኢትዮጵያ የገድሰናይ ኢትዮጵያ ክትፈርስ የብላን ኦኬ ኢትዮጵያ ክትፈርስ የብላን ከምኡ ሱዳን ክትፈርስ የብላን ኤርትራውን ከምኡ ክትፈርስ የብላን እዚ ከም ሓደ ኣብ ስልጣን ዘሎ ድዛረቦ እዩ ግን ኣብ ናይ ኢትዮጵያ ንከይትፈርስ ጠጠው ክንብል ኢና ክንብል ከሎ ኣብቲ ናይ ኢትዮጵያ ጣልቃ ብምትእታውስ እንታይ ሳዕብን ወይ ከዓ ንዓናስ እንታይ ይፀልወና ትብል ከም ኤርትራውያን ሕራይ መቸም ኣቶ ኣልኣሚን መሓመድ ስዒድ ንእስነቱ ንኤርትራ ዘወፈ ሓርበኛ እዩ ክንዝንጥሎ ኣይደልን ምክንያቱም ሓደ ተጋዳላይ ተጋዲሉ እዩ ካብ 1964 ዓመት ስጋብ ሎሚ ማለት እዩ 56 ዓመታት ምእንቲ ኤርትራ ተቃሊሱ ነዚ ክብሪ ይግብኦ ምክንያቱ ኩሎም ተጋደልቲ ሲ ወላሓት ዝረከብዎ ነገር የብሎምን ተጋዲሎም ነዚ ሃገር እዚኣ ኣምፅማ እቲ ኩሉ ግዜ ከምቲ ንብሎ ማለትና ኣብ ምቅስቃስና እንታይ እዩ ክብሪ ይግብኦም እዩ የግዳስ ክብሪ ይግብኦም እዩ ማለት ዝበልዎ ነገራት ክንቅበሎ ወይ ከዓ ክንወስቶ ኣለና ማለት ኣይኮነን ምክንያቱ ኣቶ ኣልኣሚን ኣብዚ ሰዓት እዚ ክሓስቦ ዘለዎ ነቲ ፋሕ ዝብል ዘሎ ኤርትራዊ መንእሰይ ወይ ከዓ ብቆዶ ዓለማት ፋሕ ኢሉ ዘሎ ኤርትራዊ መንእሰይ ከመይ ጌርና ንሃገሩ ንመልሶ እዚ ተሪፉ ዘሎ መንእሰይ ኤርትራ ፋሕ ከይብል እንታይ ክንገብር ኣለና ንኣይኑ ክጭነቕ ነይርዎ እምበር ኢትዮጵያ ፋሕ ክትብልን ከይትብልን ኣይንክ ንኢትዮጵያውያን ዝምልከት ጉዳይ እዩ ፋሕ ሕሸና እንተኢሎም ኢትዮጵያውያን በቲ ብሄር ብሄረሰቦች ኢሎም ኣቂሞሞ ዘሎ ወይ ከዓ ብኤትኒክ ፌደራሊዝም ብናይ ብሄር ፌደራሊዝም ኣቂሞሞ ዘለዎ ክንባታተና እንተኢሎም ንዕም ድሕር ደዋፅኦም ኮይኑ ንዓና እንታይ ምልከተና ንዓና ዝምከተና ጉዳይ ኣይኮነን ከም ትምኒት ክምነይ ይኽእል ይኸውን ኢትዮጵያስ ብሓንሳብ ተትኸውን ደስ ይብል እዩ ንከባቢና ይጠቅም እዩ ገሊሉ ክዛረብ ክእል ኮኑ ግን ትቀንዲ ኣገዳሲ ህዝብና ፋሕ ከይብል መንእስያትና ፋሕ ከይብሉ ኣብኡ ዳ ክነድህብ ኣለና እምበር እንታይ ኢና ክንገብር ሞትና መንእስያት ንኤርትራ ዋጋ ክንከፍል ኣብ ኢትዮጵያ ፋሕ ከይትብል ዋ ኢትዮጵያውያን ፋሕ ከይትብል ሃገሮም ምውራድ ድዮም ዓበይቲ ዓዲ ድዮም መራሕቲ ሃይማኖት ድዮም ንሶም ይትከሙ ንሕና ከዓ ከም ሃገር ከዓ ሃገር ኣላትና ንነዊሕ እዋናት ኣብ ከምዚ ዓይነት መዋጥር ዝፀንሐት ንቅድሚት ክስጉም ዘይከኣለት ታተ ትብል
ثلاث عمتات نبل دخلت هاجر على تمام سلازي كله عاد هبونا ناب هاجرنا حزبنا فحكيبل من اسياتنا فحكيبل زلنا بوليتيكا وتش اغمت صغماتن رتمتات فتحنا كمي غيرنا خم حزبي ناب بودنا معبال نخيد ناب بودنا سلام نخيد كله ارتراو ساتفولو بوليتيكاوي قرصي تحت قرص فطيرنا كمي غيرنا كله ارتراو ساتفولو منياتو ارترا نحادو ودبا يكونت ارترا نحادو القسبا يكونت ارترا ناي كلهم هزاب ارترا سلزقولت كله حزبي ارترا زساتف تعدنت نحرمتش غا ارترا خم هاجر كا كله جيزيقا وحز خونه بايتا خلواي نمصاوي قصالنت بوليتيكاوي صلوان كله اقباب مالتي سلازي نزيد احنا حسبالنا نمبر ايتوبيا كيتغاماما ايتوبيا كيتفرس ايتوبيا كيتباتاتن زبل بوليتيكا جيزيو زحالفو بوليتيكا ايمو اتو علامين داغمت مت غبرو لي غبارات تحساسبو احنا خمير تراين اب ساعات زغدسنا زلو ازي تباتاتن زلو حزبنا بهايمانوت يبتنالو حزبنا بتتهاغراو سمعيتاتي بتنالو حزبنا ببوليتيكاو مرغيتاتو دغافاي تقواماي ناتبالا يبتنالو نز كل ارتراوي كمي غيرنا اب حدا طاوله امصينا كمتنا حضر سوات حانتي معبلتن بلصقتن ديموكراسياوي ارتران حنص ازيتو ناتنا خوندلو عيو غزامبر كمزول قاينا غوربابتين عو ملكت شجرنا بعلنا نفتح شجرهم كعب عابيو نعو ملكس رزقونه كنيوتي نغبرو دبلوماسياوي كربحنا الركبات غدا ايتوبيان ايتوبيان تغدفنا يحيش Thank you, Solo. خاطم زمزجنا كزخبرك كان دقيمة دقاقي مخلين نزل عدم يا خبير كجزية خوفي خا ناب Solo ميدا بمتى خمالتي بشم تخطات Solo ميدا يا مزجنا كا بس كأمتى رشات بلو توسعت لك خسمع Solo. Thank you, Solo. مجمرتا تزهاب كان عدل والنعي مهنياتو حبزناي بوليتيكان إيرترا. تن ميديا تاتو نبعلن نيا بحكي نهزبي اقلقلالي نيا اقلقلالهم يتارات راحاين مغنياتو هاقورو زفوتو وينكا بهزبو زكالس وينكا نهزبو زكالا خرسب نخل عدما بوغر ربحاين زلو مع كسوغ تشولو نايم مع كسوغ نزغل نايم للكا شغط يخوين زلو تميديا سي نيا بحكي هاقراو ميديا لنا شغط ميديا يم سلازي كابزي ووصي إلوم نكمزنات كعينة ميديا زغوبرو زلو نهاجراويان والعدل زوزلو ناي ميديا معكنات كمسغنو مدلي كتحيلو يغبا جن بمسرتو حنا اب دياسبورا حصيرو هيتر بوليتيكانا ابز حصره غيزي ان فولنتير بزو حسابات تزاراريبنا لنا ناي Solo ميديا كومون تنكالوت ميديا تاتون دمصالو نعاقاتكمون حاجز واهيلنا بيلنا ناي حق تاع اجوغا عاش مبال بينو واغاي اوتوم اب Solo ميديا تكاتاتو زلو كومون لسلومون كومون تون قالوا غازنيات عقمنا بزفقده كله فاينانشال او حاجه سنقبر كلامنا نبر ميديا بزي فاينانشال نتسب هليخكا ابتيمكا تاج بحال مغبار مالك يخون سلازس عاش بينو واغا خون سلازي كل لمن تاعنا داتهم هاغراوياس ميديا بلا ميديا بلا كل زي نزارت لنا تو فاينانس سلازي بناي سلازي نسلومون عبد الحصير بزي حاجز غبرلو بزحات بصوت تزارارينا لنا كله خاتم ارتراويان كا ابتي نا يوتيوب شانلز ناي سولومون يريكم نسولو اجوغا نبركم تتابعوا وتبارطعوا زلهم سبات كلاتنا ندحر كمتي كنتال ليمين نميتي شنوم نحدا شخوم نسولومون شخم كيكونوا زميدا زي كلاتنا اجامنا تلعيلنا سولومون ترايز يكون اشحات سولومون اشحات هاغراويا كفترنا ايرتران ايرتراونتكا كل جزيت تولعون تولعون كنبري مالتي سلازي ازيات عباي من اختيا سولو اجوغا قبل ساعات يا أخي تحللك بزلك عمتات بسعراتات خدكيد نسنا حكام على تيو كبحجن يوجن عنن كم تزور قام الصوم قروت إرتاوان حواتن تزار ريبنا نتحجز أما علو نقول كان سبون جامو خبركت تدالينا نازلنا مو بزاقات عمن خلهم أبزنات كاب فيديو كل جزينا بحق أبارات عزبون مورال بوخا أقولنا خل على ناس بوخا سواد كا كحجزها كمتنا حسيني أزلنا أقول نقولهم كأ أبركتهم كجبرها بزعقات أمي سوء يغني لي Solo حول يغني لي Solo بشم تغطى تلتي Solo ميديا أزية دقيمة دقاقيمة يمزجنكا بزغربة أوان ون عدي ما خمسة كا بتهلو كنا تات يرتراون كنزار عربينا وحكا خا ميديا مالت كابدمت أطوار كابدمت براتي برتا ميديا خصصن كخلال لوتن إيرتراوين كم تزبل كيو أنا ون إجامي كبركتي أبتزول لمالتي ناتكم
ደገፈን ሀገዝን ካየድልየን ማለት እዩ የቀኒየለይ